ፈለማ ሓደሽቲ ምፅእ ኢሎም ኣብዛ ዓዲ ክፈልጦ ዘለዎም ነገራት እንታይ እዩ? TFSA ኣላትና። TFSA ክንብል ከለና tax free saving account እዩ። እዚ ኣካውንት እዚ ንነፍሲ ወከፍ ኣብዚ ዓዲ ዘሎ ሰብ ልዕሊ 18 ዓመት ዝመልአ ይፍቀዶ እዩ። እዚ ክኸፍቶ እንከሎ ከዓ ክልተ ኣገባብ ገይሩ ክኸፍቶ ይኽእል እዩ። ጃስት ብመንገዲ ሴቪንግ ክትገብሮ ትኽእል ኢኻ፣ ብመንገዲ ኢንቨስትመንት ዘለዎም ከላይ ክትገብሮ ትኽእል ኢኻ ማለት እዩ። ሕጂ ንስኻ ብመንገዲ ሴቪንግ ክትገብሮ ከለኻ ትረብሓሉ ረብሓ ውሑድ እዩ። ጃስት ሴቭ ከም ዝገበርካ እዩ ማለት፣ ኣብ ሴቪንግ ኣካውንትካ ከም ዘሎ ዓይነት ገንዘብ እዩ ክሓሰብ። ብመንገዲ ኢንቨስት እንተ ደኣ ጌርካዮ ከዓ እቲ ኢንቨስት ዝገበርካዮ ገንዘብካ እንዳወለደልካ እንዳወለደልካ እንዳዓበየልካ ይመፅእ ማለት እዩ። ሕጂ ብከምዚ ረብሓ ጌርና ክነውፅኦ እንከለና ካብኡ ታክስ ነፃ እዩ። ብዘይ ታክስ ኢና ኣውፂና ንጥቀመሉ። ክነእትዎ እንከለና ናብኡ ካብቲ ኣብ ኣካውንትና ዘሎ ገንዘብ እዩ ዝኣቱ። ኣብ ኣካውንትና ዘሎ ገንዘብ ከዓ ኦልሬዲ ታክስ ተሃሪሙ ስለ ዝኾነ ካብኡ እዩ ክነውፅኦ ከለና እዩ ናትና መክሰብ። RRSP ክንብል እንከለና RRSP ዝምልከቶም ሰባት ኣለዉ፣ ዘይምልከቶም ሰባት ከ ኣለዉ። ሕጂ እንታይ ምስ ናትና ኢንካምና ይወሳኒ ማለት እዩ። ሕጂ ናትና ኢንካምና ሃይ እንተ ደኣ ኮይኑ እሞ ድማ ብዙሕ ታክስ ንመንግስቲ እንተ ደኣ ንኸፍል ሃሊና ኮይና መንግስቲ ዘዳለወልና ኣካውንት እዩ። በዚ ኣካውንት እዚ ጌርኩም ታክስኩም ክተጉድሉ ትኽእሉ ኢኹም እዩ ኮፍ ኣቢሉና ዘሎ። እዚ RRSP ዝበሃል ኣካውንት፣ registered retirement saving plan፣ በዚ ጌርና ኣብዚ ብምእታውና ንሕና ካብ ታክስ ሪፋንድ ይግበረልና፣ ይምለሰልና። ኣብዚ ግዜ እዚ ይምለሰልና። ዳሕራይ ግን ክነውፅኦ እንከለና ግን ታክስ መንግስቲ ይሓተልና እዩ። ሕጂ ዝበዝሑ ሰባት ከምዚ ዘደናግሮም ወይ ድማ ብዙሕ ረብሓ ከም ዘለዎ ዘይርድኦም፣ እንታይ ዳሕራይ ክነውፅኦ እንከለና እንተ ደኣ መንግስቲ ታክስ ዝሓተና ኮይኑ ደኣ እሞ እንታይ ትርጉም ኣለካ ሕጂ? ወል ኣብዚ ግዜ እዚ መንእሰይ ኣለኻ፣ ብዙሕ ኢንካም ኣለካ። ብዙሕ ኢንካም እንተ ደኣ ሃሊካ ብዙሕ ታክስ ከዓ ክትከፍል ኢኻ ንመንግስቲ። ናብዚ ኣካውንት እዚ ብምእታውካ ካብ ታክስ ክምለሰልካ እዩ። እቲ ዘእተኻዮ ናቱ 18 ፐርሰንት ናይ ኣታዊታትካ ኢኻ ናብኡ ተእቱ። ሽዑ ናቱ ታክስ ክምለሰልካ እዩ። ክተውፅኦ እንከለኻ ኣብቲ ንስኻ ሎው ኢንካም ዝኾንካሉ ግዜ ሽዑ ኣውፅኦ። ሎው ኢንካም እንተ ደኣ ኮይንካ 20 ሽሕ 30 ሽሕ ኣታዊታት ኣብ ዘለወካ ግዜ እንተ ደኣ ካብኡ ኣውፂኻ፣ ካብኡ ተውፅኦ ገንዘብ ምስቲ ናትካ ኢንካም ተደሚሩ እዩ ክመፀካ። ውሑድ እዩ ክትከፍሎ። ትኸፍሎ ውሑድ፣ ያ። ውሑድ እዩ። ውሑድ ስለ ዝኾነ ብከምዚ ጌርና ክንረብሓሉ ንኽእል ኢና እቲ RRSP ዝበሃል ማለት እዩ። FHSA ዝበሃል ኣለና። እዚ FHSA ከዓ first home saving account ዝበሃል እዩ። ቀዳማይ ገዛና ንዘይገዛእና ሰባት ኣብዚ ካናዳ ንነብር ዝኸውን ኣካውንት እዩ። ዓመታዊ 8,000 ክነእትወሉ ንኽእል ኢና። ናቱ ላይፍ ታይም 40,000 እዩ፣ 40,000 ማለት እዩ። እዚ ኣካውንት እዚ ግን ንገዛ መዓላ ጥራይ ክነውዕሎ ንኽእል ማለት እዩ። ዳውን ፔይመንት ንኸፈል እዩ። ግን ከዓ ታክስ ፍሪ እዩ፣ ታክስ ነፃ እዩ። ክነእትዎ እንከለና ንሕና ናብኡ ታክስ መንግስቲ ይኸፍለና እዩ፣ ይመልሰልና እዩ። ኣውፂና ናብ ገዛና ክንጥቀመሉ እንከለና ከዓ ታክስ ኣይኸፍለናን እዩ መንግስቲ። እቲ ዝበለፀ ኣካውንት እዩ። ሕጂ በዚኣቶም እንዳተጠቀምና እንተ ደኣ ከይድና እቲ ጎልደን ዝበሃል ኣካውንትታት ኣብ ዘለዉ መንግስቲ ካናዳ ዘቕርበልና ማለት እዩ። ካልእ RESP ኣለና። እዚ ናይ ቆልዑ። RESP ከዓ ልክዕ በቲ ዘእተናዮ መንፅር መንግስቲ ወርሓዊ እንዳወሰኸልና ይኸይድ ግራንት። ፕላስ እቲ ኣካውንት ከዓ ክሳብ ንትምህርቲ ዕላማ ተባሂሉ ዝኽፈት እዩ። ደቅና ንትምህርቲ ክኸዱ እንከለዉ ኣብ ግዜ ኮሌጅ ኣብ ዝኸድሉ ግዜ በዚ ገንዘብ እዚ ገይሮም ክመሃሩ ይኽእሉ እዮም ማለት እዩ። ሕጂ ካብ ሕጂ ሒዝና በብ100 ኢልና ዋላ ካብኡ ንላዕሊ እንዳኣከብናሎም ተኸይድና እሞ ድማ ኢንቨስት እንተ ደኣ ገይርናዮ ፕላስ እንዳዓበየልና ክኸይድ ይኽእል እዩ ማለት እዩ። ከምዚ ገይርና ክንጥቀም ንኽእል ኢና። ሓንቲ ራብዐይቲ RDSP ዝበሃል ኣለና። RDSP ክንብል ከለና እዚ ናይ ዲስኤቢሊቲ ዘለውና ስንክልና ዘለዎም ቆልዑት፣ ባይ ዘ ወይ ቆልዑት ጥራይ ኣይኮኑን፣ ኢቭን ዓበይቲ ዋላ ይኹኑ፣ ዝኾነ ስንክልና እንተ ደኣ ሃልዮም እሞ ድማ ስንክልና ብመንግስቲ ካናዳ እንተ ደኣ ፍሉጥ ኮይኑ ማለት እዩ። ሕጂ ናብዚ ኣካውንት እዚ ከዓ ከምዚ ዓይነት ኣካውንት ክንከፍት ንኽእል ኢና። ናብዚ መንግስቲ ካናዳ ዝሕግዘና ብዙሕ ገንዘብ ኣሎ፣ ብጣዕሚ ብዙሕ። ሕጂ ብዙሕ ሰባት ክጥቀምሉ ኣይትርእን ኢኻ፣ ግን 100 ዶላር እንተ ደኣ ናብኡ ኣቐሚጥካ ናቱ 300 ፐርሰንት ይውስኸልካ መንግስቲ ካናዳ። 300 ዶላር ይውስኸልካ ማለት እዩ። 100 ኣቐሚጥካ 300 ከዓ ወርሓዊ መንግስቲ ይውስኸልካ። ቶታሊ ኣብ ወርሒ 400 ይእከበልካ ኣሎ ማለት እዩ። ከከምዚ እናተኣከበ ከይዱ ፕላስ እዚ ከዓ ብኢንቨስትመንት መልክዕ እንተ ደኣ እንዳዓበየልካ ከይዱ ከም ዘለዎ ደቅና ኦቲዝም ዘለዎም ድዮም ካልእ ዓይነት ስንክልና ዘለዎም ድዮም ንኩሎም ዝምልከት እዩ ማለት እዩ። እዚ ከዓ ብከምዚ መልክዕ ከዓ ክንረብሓሉ ንኽእል ኢና ማለት እዩ። ፋይናሊ ናይ መወዳእታ፣ መጀመርያ ኣብዚ ዓዲ እቱ ምስ በልካስ ሳፕራይዝ ዝገበረካ ነገር እንታይ ኣሎ? ነዞም ብሕጂ መፂ ኢሎም ሳፕራይዝ ከይገብሮም መጠን። ኣነ ሓቂ ሓሽ ካብ ናትካ ኤክስፔክቴሽን ውፅእ ዝበለ። ኖ ኖ፣ ኣነ ሓቂ ሓሽ ብዙሕ ሳርፕራይዝ ኣይኮንኩን ክብለካ ክእል እየ። ንምንታይ ከምዚ ኮይነ ሕጂ ሪቪል ናብዛ ዓዲ እናመፃእኩ ከለኹ ሲ ኣብ ዩጋንዳ ከለኹ ብዛዕባ እዚ ኢንዲድ ኣፕሊኬሽን ኣውሪደስ ብዛዕባ ስራሕቲ ይሓትት ነይረ ኮይነ። ይርኢ ነይረ፣ ይፍትሽ ነይረ። ዘረዲካ ኣብዚ ዝመፃእኩ ቀጥታ እዞም ሰባት ኣብዚ ዘለዉ ትሪኦም ኢኻ። እሶም ካብኣቶም ብዙሕ ሓበሬታ ትረክብ ኢኻ። ግን ከምቲ ዝድለኻ ኣይትረክብን ኢኻ በቲ ሓደ ወገንካ። በርከት ሰብ ኣብዚ ዘሎ ትሪኦ ኣለኻ ቢዚ እዩ። ያ፣ ኣብ ስራሕ ገዝኡ ንስርሑ፣ ካብ ስርሑ ንገዝኡ እዩ። So ከመይ ገይሩ እዚ ኩሉ ሓበሬታ ክረኽበልካ ዝኽእል ማለት እዩ። ብከምዚታት ገይረ ይሕገዝ ስለ ዝነበርኩ ግን ዛትስ ዋይ ሕጂ ክምፅእ ሰልኩ ሕጂ ባዕለይ ስራሕ ረኺበ። ሰብ ኣይረኸበለይን። ሕጂ ትፅበዮ ኢኻ። ናትካ ትፅቢታት ከዓ ትሕት ክተብሎ ኣለካ። ኣብ ግምት ክተብሎ ኤክስፔክቴሽን ኣለካ። ናትካ፣ ያ። ያ፣ ብውሕድ ነቶም ኣብዚ ዘለዉ ሰባት ሓቲትካ እቲ ናይ ብሓቂ ስራሓት እንታይ እንታይ ከም ዝኾነ ፈሊጥካ እንተ ደኣ ከይድካ ዋላ ሓንቲ ፀገም ዝበሃል የብሉን። ሕጂ ከምዚ ከይፈለጥካ እንተ ደኣ መፂኻ ብርግፅ ሳርፕራይዝ ትኸውን ኢኻ። እምበሪ ቻለንጅ ተፀቢኻ ትመፅእ ኣለካ ብዝኾነ መፅእ። እዛ ዓዲ ኣሎ። ያ፣ ከምዚ ይመስል መቸም። ትፅቢትና ኣቐኒስካዮ ሳላ ዝመፀኻሲ ያ። ያ፣ ቀልጢፍካ ነቲ ሲስተም ክትለምዶ ጀሚርካ። በቃ፣ እቲ ዘሎስ በቃ ተቐበሎ ማለት እዩ። ሕጂ ንሕና እቲ ፀገማትና ክንቅበሎ ስለ ዘይንኽእል እዩ። ክንቅበሎ ይመረና። ካልእ ሓሲብና ንመፅእ ምሸት ምስ መፃና ሽዑ፣ እቧ፣ ከምዚ ድዩ? ከምዚ ድዩ መሰለኒ እንዳበልና ጥራይ ክንዛረብ ብከምዚ ነሕልፎ ግዜና ማለት እዩ። ሰብ ከምዚ ቁርብተይ ናትና ነብስና ጥምት ክነብል ኣለና። What do you think? ሓደ ሰብ ካብ ክመፅእ ከሎ ናብ ካናዳ ሲ እቲ ናቱ ኤክስፔክቴሽን ሲ ቻለንጅ ጥራይ ክኾን ኣለዎ እሞኒ ሽዑ ብግምጣሉ እንተፀኒሕዎ ኣይከብዶን እታ ዓዲ። ሕጂ ሓንቲ ነገር ክነግረካ ተወሳኺ። ያ። እዛ ዓዲ እንታይ ኢልካ ትገልፆ እስኻ? ፅቡቅ ዓዲ ዶ ትብሎ ወይስ ሕማቅ ዓዲ? ንዓይ ብናተይ ፐርሰናሊ Yes, ክሪኦ እንድሕር ኮይነ፣ ያ። ሰላም ኣለዎ። ሰላም ኣለዎ ክብለካ ከለኹስ ከምዚ ኮይኑ ትብልኒ ኢኻ፣ ትብልኒ ኢኻ። ሰላም፣ ናይ ኣእምሮ ሰላም ኣለካ። ኦኬ። እቲ ካልእ ባዕልኻ ሴፍ ኣለዎ በቃ ነብስኻ። ሴፍ ኣለካ ኦኬ፣ ነብስኻ፣ ካልእ ሴፍ ኢኻ። ካልእ ወላ ሓንቲ ናብራ እንድሕር ኮይኑስ ክሰርሕ ኣለካ። ደሞዝካ ዕፅፊ ክትገብሮ ኣለካ። ያ። ናብራኻ እንድሕር ኣብ ደካ ሃልዩ፣ ስኪል ዘይብልካ እንድሕር ኮይኑ ድማ የብለይን ኢልካ እመን በቃ። ያ። የብለይን፣ ክኣምን ኣለኒ። ሽዑ ካልእ ነገር ስኪል ይመሃር። ፍትሕ ቋንቋ፣ ያ፣ ካልእ ስኪል ተወሳኺ ስኪል። ነዚ እስኪ ክትሓምዮ የብልካ ማለት እዩ። ክሓምዮ የብለይን ማለት እዩ። ነዚ እስኪ ክትወቕሶ የብልካን፣ ያ። በቃ ናተይ ጉድለት ምዃኑ ክርዳእ ኣለኒ። ያ። ተረዲኻኒ? ኢኮኖሚ ገለ ዝበሃል እዚ ሰዋት ክንገብር፣ ወላ ሓንቲ ገብር እዚኣ እታ ዝዓበየት ናትና ምቕባል ስኢንያ ዘለና እዚኣ። ንሕና ምቕባል ስኢንያ ዘለና። ካልእ ተወሳኺ ምሳኽ ንወስኸልካ። ንስኻ ትካል ይሃልወካ እሞ ንበል። ትካል ኣለካ። I don't know፣ ዋና እንታይ ሆቴል ድዩ፣ ዋላ ሬስቶራንት ድዩ፣ ዋላ ከምዚታት ሃለወካ ንበሎ። So ናብዚ ትካልካ እዚ ከመይ ዓይነት ሰባት ክትቆፅር ትኽእል ሰራሕተኛ? ኦ፣ ይፈልጦ እንዴ ከመይ ኢለ ከም ዝመሰረትክዎ እቲ ትካለይ? ያ። ይፈልጦ እየ። ያ። ብሓደ ብሎቶሪ ኮንኩ መሰሪተ እየ። ነቲ ደልዮ ዘለኹ ሰራሕተኛ ንኣብነት ማናጀር እንድሕር ደልየ፣ ናይቲ ብትምህርቲ ዝወደአ ማናጀር ጥራይ ዘይኮነ ፅቡቅ ገይሩ ምስ ልምድታቱ ማለት እዩ። ሰራሕተኛ ፅቡቅ ገይሩ ማናጅ ዝገብረለይ ነቲ ካልእ ድማ ከዕብዮ ሃሊኻ ዋላ ገለ ሃሊኻ መግቢ እያ፣ ኩሉ ማለት እዩ። ብፅፉፍ ክሸጠለይ ዝኽእል ናተይ ትካላት ማለት እዩ። So ሕጂ ነዚ እንተ ደኣ ተረዲእኻ ያ። ነዛ ዓዲ ኣይትሓምዮን ኢኻ ሽዑ ንስኻ። No። ሕጂ ንሕና ኸዓ ነዚኣ ኢና ዝተረዳእና ዘለና። ንስኻ እንተ ከም ኩላትና ከም ዋና ትካል ኮይና እሞ ንሕሰቦ፣ ትካል ተዝህልወና ኣብ ትካልና ከመይ ዓይነት ሰባት ክንቆፅር ንኽእል? ያ። ሞያ ዘለዎ፣ ክእለት ዘለዎ፣ ገዛት ዘለዎ ኢና። በርከስ ትካልና ከኽስረና ኣይኮነን። ሕጂ ንሕና ኸዓ ኣብ ትካላት ከይድና ክንሓትት እንከለናስ ነዚኦም ሰባት እዚኣቶም ነፍርየሎም ኣለና ዲና ኣይነፍርየሎም ኢና? እሶም ከእትዉና እንተ ደኣ ኮይኖምሲ እንታይ ዓይነት፣ እንታይ እዮም ክረኽቡ ካባና? ክረኽቡ ካባና? ያ። ኩላትና ሸቀጥቲ ኢና። ሕጂ ከም ስለ ዝኾንና እንታይ ረብሓ ክረኽቡ ከም ዘለዎም ፈሊጦም እዮም ንሶም ንዓና ዘእትዉና። ሕጂ ንሕና እንታይ ሒዝና ኣለና? ኣነ ሞያ ከይሓዝኩ፣ ቋንቋ ከይሓዝኩ ስራሕ የለን እናበልኩ ይሓምም እዛ ዓዲ። የስ፣ ስራሕ የለን። ንሶም ንሞያ ዘይብሉ፣ ንስራሕ ዘይብሉስ፣ ንክእለት ዘይብሉ፣ ንላንጉጅ ዘይብሉ ስራሕ የለን ኣብዛ ዓዲ። ሓቂ እዩ እዚ። ግን እንታይ ኢኻ ክትገብር ዘለካ፣ ስራሕ ትረክብ ከም ዘለካስ ክትፈልጥ ኣለካ። ያ። ሕጂ ዝበዛሕና ፀገማትና እዚ ስለ ዘሎ እዩ ኣብዛ ዓዲ ከቢድ ኮይኑ ዝስምዓካ እምበር ብዙሕ ነገራት ኣይኮነን። ብዙሕ ዕድላት ኣሎ እዩ። ኣነ ላንድ ኦፍ ኦፖርቹኒቲ እየ ክብለካ ዝኽእል እዛ ዓዲ። ብጣዕሚ ናይ ዕድላት ቦታ እዩ እዛ ዓዲ። እንተ ደኣ ፅቡቅ ጌርና ፈቲሽናዮ ማለት እዩ። ፅቡቅ ጌርና እንተ ደኣ ርኢናዮ። ካብ ኤርፖርት እናመፃና ከለና ሓንቲ ፋን ሓለካ መወዳእታ። ናይ መወዳእታ። ኤርፖርት እናመፃና ከለና ዝተቐበለና ሰብ ኣሎ ሓደ ሲ። ከምዚ ከማይ ከዓ ንካልእ ሰብ ከዓ ተቐቢሉ ብድሕሬና። ሕጂ እንዳመፀ ከሎ እንታይ ኢልዎ? ኣጆኻ፣ እዛ ዓዲ ገለ ዓይነት ዓዲ እዩ፣ ብጣዕሚ ፅቡቅ ዓዲ እዩ፣ ነዞም ሰባት ሒዞምኻ ዘለዉ ሪስፔክት ግበሮም፣ ፅቡቅ ጌርካ ግዜኦምን ገንዘቦምን ከሲሮም እዮም ኣብዚ መፂኦምኻ ዘለዉ፣ ሰብ ኣኽብሮም፣ እዛ ዓዲ መዓር ዝሕለባ ዓዲ ኢልዎ። መዓር ዝሕለባ ዓዲ። ኦኬ። እሞ እዛ ዓዲ ደኣ እሞ ገለ ዓይነት ዓዲ እንዳበለ መፂኡ ወዲ ኣትዩ እቲ ተፈላለዮም በበይነ ቤተሰብ ኣይኮኑ። ያ። ሕጂ ከይዶም ተፈላለዮም ኣትይዎ ህይወት ጀሚሩ እዛ ዓዲ። ተራእየ፣ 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 ከሖ ኮይና እታ መሬት። ዋ። እዚ ወዲ ባ ራኸብኒ ምባል ጀሚሩ። እዚ ወዲ ባ ራኸብኒ፣ መዓር ትሕለበ ነይሩ፣ ኣበይ እያ ትርከብ እታ መዓር ኣበይ ኣላ? ኣምፅያ በለ እታ መዓር ክብሎ ግን። ኣበይ እያ ትርከብ እዛ መዓር? ከምዚ እናበለ ዝዛረብ ጀሚሩ ሕጂ ማለት። ሕጂ ዕድላት ኣሎ እዩ። እቲ ዕድላት ከመይ ኢልካ ትፍትሽ ጥራይ እቲ ወሳኒ እምበር ዕድላት ዘይብሉ ኣይኮነን። ብጣዕሚ ዕድላት ኣሎ። ያ፣ ኣብ ጉድለት ናትና ጉድለት ፈቲሽና፣ ናይቲ ዓዲ ዘሎ ጉድለት ድማ ክንቅይሮ ዘይንኽእል እንድሕር ኮይና ተቐቢልና፣ ኣብቲ ናትና ጉድለት ጥራይ ክንሰርሖ ንኽእል እንተኾይኑ ክንሰርሕ ኣለና። ንስኻ ጥራይ ምላእ። ንስኻ ተመሊእኻ ዕድላት ኣሎ እዩ። ሕጂ ንስኻ ዘይምምላእካ፣ ንስኻ ጎደሎ ብምህላውካ ጥራይ እቲ ሽግራት እምበር እቲ ዓዲ ኣይኮነን ጎደሎ ዘሎ። ሕጂ I know ፈለማ ምፅእ ኢልካ ብሓንሳብ ክጥዕመካ ኣይክእልን እዩ፣ ግን ፈለማ ምፅኢኻ እተን ተሕልፈን ህይወታት ነቲ ዓዲ መፍለጢን መርኣይን ክፅብየካ መምዘኒ ክኾነካ ይኽእል እዩ። ሽዑ ብድሕሪኡ ግን ህይወትካ ሰት እንዳኾነ ክኸይድ ይኽእል እዩ ማለት እዩ። ያ፣ ቴንክ ዩ ሮቢ። ትሓቶ ተሊካ ንዓይ ድማ ደስ ይብለኒ፣ ሕተተኒ። ያ፣ ክሓተካ እየ። እስኻ ሕጂ እተን ናይ ፈለማ ዝነበርካለን ኩነታት ጥራይ ክሓተካ ዝኽእል። በርከት ሕጂ ዘለኻዮ ካልእ ነገር ስለ ዝኾነ፣ ኣብቲያ መጀመርታ ኣብዚኣ እንከለኻ ትሓስቦ ዝነበርካ ሓሳባት እንታይ እዩ? ስራሕ ክስእን ከለኻ፣ ወፂኻ ገለገለ ክትገብር ከለኻ፣ ሰባት ድሕግዙኻ ድያ ዋላ ካልእ ማለት ከምዚ ንዓኻ ኣለይ መለይ ዝብሉኻ ማለት እዩ። ኣብ ከባቢኻ ትረኽቦም ዝነበርካ ሰባት፣ ካብኦም ትረኽቦ ዝነበርካ ሓበሬታ፣ እቲ ትነብሮ ዝነበርካ ናብራ ሽዑን ብኸመይ ትገልፆ ትኽእል? ወይ ድማ እንታይ ጉድለት ስለ ዝነበርካ ኢኹም ትሓልፎ ነርካ? ብኻልእ ኣይትረዳእኒ። ኣይፈቱን እየ ትፅቢት። ላይክ፣ ንድኾነ ሰብ ምኽሳስ ኣይፈቱን እየ። ያ፣ ምኽሳስ። ኣይፈቱን እየ ምኽሳስ። መፅየ ብዛ ዓዲ ሲስተም ደይፈልጦ እንድሕር ኮይነ፣ እንታይ ደልየ ዘለኹ? ባንክ ክኸይድ ደልየ ኣለኹ። እንታይ ኣካውንት ክኸፍት? ሓግዘኒ ክብሎ እየ፣ ዝሕግዘኒ ሰብ ተረኺበ። ምኽንያቱ ቋንቋ ኣይክእልን እየ። ሶ፣ ሰብ ተሓጊዝኒ ፅቡቕ፣ ተዘይሓጊዝኒ ግን ናቱ ምርጫ እዩ። ምኽንያቱ ንንሆም ክሕግዞ ኣይኮነን ኮፍ ኢሉ ፀኒሑ ኣብዛ ዓዲ። በርግፅ። ተሓጊዝኒ ፅቡቕ፣ ተዘይሓጊዝኒ ፅቡቕ፣ ኩሉ ንዓይ ፅቡቕ እዩ ማለት እዩ። ሶ፣ ኣብዛ ዓዲ መጀመርያ መፂአ ንዓይ ካብቲ ዝሓገዘኒ ሰብ እቲ ዘይሓገዘኒ ሰብ ጠቒሙኒ ንዓይ። ምኽንያቱ ባዕለይ ክገብሮ እየ ኣዚዘኒ። ዳርጋ መብዛሕትኡ ብፅፍረይ እየ ገይረዮ፣ ስራሕ ብፅፍረይ ረኺበ። ምስኣቱ ውስኽ ኣቢልካ ሕጂ ከምኡ ክብሉ ይረኣዩ እዮም ብዙሓት ሰባት። ሕጂ ኣብዚ መፂና ከዓ እቶም ኣብዚ ዝተቐበሉና ሰባት ከ ኣይሓገዙናን እዮም ዝብሉ። ሕጂ ኣይሓገዙናን ይብሉ፣ ግን ከዓ እሳቶም ዓመት 2 ዓመት እናገበሩ ክኸዱ እንከለዉ ከዓ እሳቶም ዝቕበልዎም ሰባት ከዓ ኣለዉ እዮም። ሰንዖም ከዓ ከምኡ ይብሎም ኣለዉ ማለት እዩ። ሕጂ ንስኻ ትብሎ ዝነበርካ እቶም ትፅቢታትካ እቶም ኣብዚ ዝነበሩ ሰባት ዘይሓገዙኒ ወይ ገለታት ብዙሕ ኣይበልካን፣ ግን ኣብዚ ግዜ እዚ ኮይንካ ክትሪኦም ከለኻ ነቶም ሰባት ንሳቶም ከ፣ ኦ፣ ሕጂ ንስኻ ክትሕግዝ ምኽኣልካ ዶ ማዕረ ክንድኡ ክትሕግዝ ከዓ ግዜ ከም ዘይብልካን ከም ዘለካ ማዕረ ክትፈልጦም ምሽ? ሶ፣ ሕጂ፣ ኦ፣ እቶም ቀደምቲ ዝብሎም ዝነበሩ ክለካ ገለ ትብል ዶ ሓንሳብ ሓንሳብ? ንከም ዝበልኩኻ ስለ ዘይነቐፍኮም ንዖም፣ ኣይነቐፍኮምን ወላ ኣይሓምኾምን። ኤምባሲ ስለ ዘይሓገዙኒ ኣነ ሽዑ መጀመርያ ዝመፃእኩሉ ሰዓት ፅቡቕ ንዓይ። ምኽንያቱ ቀልጢፈ እቲ ዓዲ ክለምዶስ ተሓጊዝኒ። ኣብ ሰዓት እዚ ኮይነ ድማ እቲ ኣነ ዘሕለፍክዎ ቻለንጅ ሓደሽቲ መፂኦም ሰባት ከምኡ ከጋጥሞም ኣይደልን እየ። ተጋጢምዎም ግን ከማርሩ የብሎምን። ይፈትኑ ባዕሎም ክሓልፉ። ምሽ ክጠቕሞም እዩ ድብል እምነት ኣለና ኣነ። ባዕልኻ ወፂኻ እንድሕር ሓቲትካ በቃ ፅቡቕ ይጠቕመካ እዩ። እንድሕር ኣነ ሓጊዘካ፣ እንድሕር ኣነ ሓጊዘካ ንዓኻ ሓዱሽ ኮይንካ መፂኻ ግን ኩሉ ግዜ ኢኻ ንሆም ክሕግዘኒ ኢኻ ትብል። ሕጂ እቲ ናትና ኤክስፔክቴሽንስ ዋላቶም ኣብዚ ዝፀንሑና ስድራና ይኹን ገለ ይኹኑ ከምዚ ካልኣይ ኦፕሽን እዮም ክኾኑ ንዓና። ኦ፣ ሎማዓንቲ ትምህርቲ ኣለኒ እሞኒ ባስ ቀልጢፋ ኣይትመፅን እያ። ሰዋት ሓወቦይ ከብፅሓኒ ወይ ኣኮይ ከብፅሓኒ ወይ ናሆም ከብፅሓኒ። ንሆም ድኾነ ነገር ይኸውን ናባኻ እንዳመፀ ከሎስ ኣይመፀካን። ሶ ባስ ሎዝ ጌርካ ኣለኻ፣ ንሆም ሎዝ ጌርካ ኣለኻ። ሶ ትደሊኻ ዝነበርካ ድማ ክትበፅሕ ደሊኻ ዝነበርካ ድማ ባስ ሓሊፋትካ ኣላ፣ ንሆም ድማ ሓሊፍካ ኣሎ። ካብ ንሆም ዝነበረካ ትፅቢት ኣጉዲልካ ባዕልኻ ፈትን። ንሆም ደው ኢሉ ባዕለይ ከብፅሓካ ተኢልካ ፅቡቕ፣ ተዘይልካ ድማ ፅቡቕ። ሶ ባዕልና ምግባር ይሓይሽ። ባዕልኻ ብዝገበርካሉ ዓይኒ ከተንቁሕ ኢኻ። ካልእ ግን ወላ ሓንቲ ያ ሰብ ኣብዚ ዋላ ብገንዘብ ኣኽፊሉ ለምፀካ ሰብ ከተማርር የብልካ። ተሰማሚዕካ ኢኻ ኣቲኻ ናብኡ። ግን ሰብ በቃ እታ ሓበሬታ ከምዚኣ ገይሮም እንተ ተቐቢሎማ ነታ ህይወት ኩላ ኖርማል ክትኮነሎም እያ። እምበርከስ ኣብ ርእስኻ እዩ ዝስራሕ ኩሉ ነገራት። ሶ ኣብ ርእስኻ እንተ ተቐቢልካዮ ፅቡቅ ክኾነልካ እዩ። ኣብ ርእስኻ እንተ ሕማቅ ተቐቢልካዮ ከዓ ሕማቅ ክኾነልካ እዩ ማለት እዩ። ሶ ብከምዚኣ ሰሪሕና ብከምዚኣ ተረዲእና እንተ ከድና ዘይንዕወተሉ ምክንያት የለን። ሆፕፉሊ ናቶም ኮመንት ርኢና፣ ምስቲ ትሰርሖ ዝነበርካ ገለ ዝብል ሕቶታት እንድሕር መፂኡ ካልኣይ ግዜ ትመፅእ እያ።